ሰላም ክቡራት ተኸታተልቲ ዩቲዩብ ቻነል ሲነማ ሰመረ ሎሙን ከም ወትሩ ዝተፈላለዩ ስፖርታዊ ሓበሬታታት ሒዝናልኩም ቀሪብናልና ንምክትታልኩም ብክብሪ ንዕድም። ኤርትራዊ አትሌት አፈወርቅ ብርሃነ ኣብ ፖላንድ ዓመታዊ ኣብ ዝካየድ ብቪዶቫን ብዝብል ቅጽም ስም ዝፍለጥ ናይ ጽርግያ ውድድር ጉያ እግሪ ተዓዊቶም እዚ 10 ኪሎ ሜትር ዝሸፈነ ውድድር ፈታኒ ኮይኑ ሓሊፎም ስለዝኾነ ድማ ኤርትራዊ አፈወርቅ ብርሃነ ንዝነበሮ ቁልጣፈ ከይነከም ብ29 ደቂቕን 7 ካሊትን ቀዳማይ ብምዃን ስሙ ኾሊዑ ካልኣይ ኒኮላይ ሶሬክ ኾንከሎ ሳልሳይ ሙራድ ሞሮፊት ረብዓይ ሞሮካዊ ጃሆድ ኬልማል ሓምሻይ ድማ ሮማናዊ ስቴቫን ሉሊስ ኮይኖም ኤርትራዊ አፈወርቂ ብርሃነ ኣብዚ ናይ በኽሪ ውድድሩ ድሕሪ ዓወት ምዝጋቡ ቀዳማይ ኤርትራዊ ናብ ሓዲድ ዓወት ዝመረሸ ኮይኑሎም ድሕሪቲ ውድድር ኣዝዩ ከቢድ ንፋስ ምንባሩ ብምሕባር ይኹን እምበር ክዕወት ብዝብል ዕላማን እግዚአብሔር ተሓዊስዎ ድማ ናብ ደረጃ ከም ዝበፅሐን ኣረዲኦም ኤርትራዊ መርሃዊ ቅዱስ ክተሳተፎ ዝቐነ መበል 83 ቱር ደ ስዊዝ ትማሊ ሰንበት ተቀዳደምቲ ብዘካየድዎ ናይ መወዳእታ ውድድር ተዛዚሙ ኣብዚ ብሓፈሻ 9 መድረኻት ዘጠቃለለ ውድድር ኤርትራዊ መርሃዊ ቅዱስ ዝናኣድ ኮይኑ ቀሪቡ ነይሩ ንሱ ንኹለን ልዕሊ 900 ኪሎ ሜትር ሸፈነ ርሕቀት ዘጠቃለለ ውድድራት ካብ ዝሓለፈ እዋን ላዕሊ ኣብ ደረጃታቱ ምምሕያሽ ብምርኣዩ ተሞጊሱ ኣብዚ ለጠቕን ክብን ዝበለ ዓቀበትን ቁልቁለትን ዝሓዘለ ውድድር ኤርትራዊ ኣባል ክለብ ኣሳና ንውድድሩ ብዘይ ዝኾነ ዕንቅፋት ምዝዛሙ ድማ ኣብዚ እዋን እዚ ዝናኣሰ ናብ ደረጃ ዝበፅሐ ተቀዳዳማይ ኮይኑ ብዘይካዚ መርሃዊ ካብ ግዜ ናብ ግዜ ብዘንፀባርቆ ዘሎ ሓያል ቁመና ክብሪ ይግባዩ ብሓፈሻ ክርአ እንከሎ ንናይ ግዜ ማልያ ኮሎምቢያዊ ኣባል ክለብ ኢኒዮስ ኤጋን ቤርናል ብ27 ሰዓትን 43 ደቂቕን 10 ካሊታትን ሻምፒዮን ክኾን ከሎም ኣብዛ ማልያ መርሃዊ ካብ ዝነበሩ መበል 21 ተርታ ናብ መበል 25 ወሪዶም ንናይ ነጥቢ እትወሃብ ማልያ እትልዑል ናይ ምድያብ ተመክሮ ዘሎ ስሎቫኪያዊ ኣባል ቦራ ሃንስግሮ ፔተር ሳጋን ብ37 ነጥቢ ንሓላሉ ወዲዋ ናብ ዓዱ ተመሊሱም ናይ መንስያት እትወሃብ ማልያ ኮሎምቢያዊ ኤጋ ቤርናል ዳግማይ ብ27 ሰዓትን 43 ደቂቕን 10 ካሊታትን ክኽደና እንከሎም ኤርትራዊ መርሃዊ ቅዱስ ድማ ብ18 ደቂቕን 11 ካሊታትን ተበሊጹ ናይ ሻውዓይ ቦትኡ ኣውሒሶም ንናይ ኣንበሳ ዓቐብ እትወሃብ ናይ ክብሪ ማልያ እንግሊዛዊ ኣባል ክለብ ኢኤፍ ኤዱኬሽን ፈርስት ሃካርቲ ብ60 ነጥቢ ኣብ ዝባኑ መሊስዋ እዩ ብጋንታ ደረጃ ሙቪሳር ዝዋህለለቶ ናይ 83 ሰዓትን 32 ደቂቕን 29 ካሊታትን ተሓጊዛ ዕውቲ ቱር ደ ስዊዝ ኮይና ናይ ሳልሳይ ቦታ ሒዛ ዝነበረት ኣሳና ድማ ናብ 50 ቦታ ተገንጢላ ኤርትራዊ ንኡስ ተቀዳዳማይ ብሽክሌታ ሓበን ምሕረት ኣብ ትማሊ ሰንበት ኣብ ኣህጉራዊ ናይ ትሕት ዕድመ ቪሲ ስቴይንሙር ብዝብል ስም ዝፍለጥ ውድድር ቅድም ብሽክሌታ ተሳቲፎም ናይ ራብዓይ ተርታ ቦታ ድማ ረኺቦም እዚ ብኩሉ መለክዕታቱ ክርአ እንከሎ ሓደ ካብ ዝኸበሉ ውድድራት ናይ ትሕቲ ዕድመ ብምዃኑ ዝንገረሉ ውድድር ኤርትራዊ ሓበን ምሕረት ኣብ መጻኢ ንዕቤቱ ዘረጋግፅ ደረጃ ብምሓዝዩ ንውድድሩ ፈጺሞም ናይ ዓለምና ብወናጩ ዝወቀበ ተጻዋታይ ብራዚላዊ ዳኒ አልቨስ ካብ ፒኤስጂ ፓሪስ ሴን ጀርማን ከም ሰፋኑ ገሊጾም ብራዚል ንፔሩ 5 ባዶ ኣብ ዝረታዓትሉ ጾታ ን5 ሸቶ ዘመዝገበ ሓለቃ ጋንታ ዳኒ አልቨስ ሓደ ዕውት ናይ ህይወተይ ዑደት ሎሚ ተዛዚሙሎም ንስድራ ቤት ፒኤስጂ ካብታ ቀዳሚት ደቂቃት ሒዞም ንዝገበሩለይ ኣኽብሮት የመስግን ኣብ ሜዳ ክኾኖ ዝግባኣኒ ንዘይኮንክዎ ይቕሬታ ሓትት ዝተጋግኾ እንተለውን ዘለንን ምሃብ ብምባል ስለዝኾነ ይቕሬታ ንኹሎም ደቂ ጋንታ እውን የመስግኖም ክብል ወዲ 36 ዓመት ኮይኑ ዘሎ ዳኒ አልቨስ ናይ ስንብታ መልእኽቲ ኣመሓላሊፉሎም ካብ ጾታታት ኩዕሶ እግሪ ጠቕሊሉ ክፋኑ ምዃኑ ገሊጹ ዘሎ ፌርናንዶ ቶረስ ንሓለቃ ጋንታ ሊቨርፑል ነበር ስቴቨን ጀራርድ ኣብ ጎኑ ዝተጻወተ ዝበለጸ ተጻዋታይ ክብል ገሊጽዎም ወላው ንሓንቲ ደቂቕ ተመሊሱ ክዝክሮ ዘብገኒ ግዜ ምስ ጀራርድን ሊቨርፑልን ዘሕለፍኮን 3 ዓመትን መንፈቕነን ክብል 23 ነሓሰ ጠቕሊሉ ዝፋኑ ቶረስ ይዛረብ ኣብ ናይ መወዳእታ ጾታይ ኣንጻርቶም ምሳይ ተዘክሮ እዋን ዘሕለፉ ዕሩኽተይ ኢኔስታን ዴቪድ ቪያን ክጻወት ብምዃኑ ድማ ኣዝዩ ዓብ ነገር ክብል ቶረስ ይውስኽ
ኣብ ናይ ክረምቲ ዕረፍቲ ምስ ስድርኡ ነፍሱ ኣብ ምዝናይ ዝርከብ ክሪስቲያኖ ሮናልዶ ኣብ ግሪክ ኣብ ሓደ ሆቴል ኣብ ዝጸንሐሉ ኣባላት ናይቲ ሆቴል ካብ መጥቃዕቲ ፓፓራዚ ክከላኸልሉ ብምኽኣሎም 18,000 ዩሮ ምቑሽሽ ለጊስሎም ንሓደ ለይቲ 7,000 ዩሮ እናኸፈለ ኣብቲ በዓል 5 ኮኸብ ሆቴል ዝጸንሐ ክሪስቲያኖ ካብታ ሃገር ብዘይተጻብኦ ብምውፅኡ እዩ ዕደቱ ንምቕጻል ናብ ፈረንሳ ኣቢሉ ዘሎም ريال مدريد نتي أب حسابات زين الدين زيدان كأتو زي كأله تسفو أكفافالي داني سيبايوس قدروا 5 مليون يورو كم زي تلك أغليسام إسي ميلان نزي إسبانيوي أكفافالي بلغح نمفرامو تبغسو وستيدا كوانتا هلوت ريال مدريد جنكت قبلو أي كألتن بزي كازي إسي ميلان نتخلخالي ريال مدريد تيو هرناندز نمفرامو تتسعر مهلاوا يقلت علم زود 24 عام تخلخالي مس دايركتور تكنيك إسي ميلان باولو مالديني أم مدريد كم تسراخبه يقلت إنجليزاويت كلب نيوكاسل يونايتد أسلطانيا رافا بينيتز سرحو كم زغرفه دحر مفلاطم اسبانيوي علامي ناب تشاينا كم رح كم زغل يقلص علم داليان يوفانغ سباله تشايناويت كلب نزا علامي نعمت 13 مليون انخفلت كتسرحو وعل قريبات المهلا يقلص مانشستر يونايتد نتخلخالي كريستال بالاس أرون وان بيساكا ب42.5 مليون باوند كم زفرمتون أبز سومن دما حكمناو مرمرات كايد مخانون يقلص علم ود 21 عامت بيساكا بأوليغنار شولشاير زلزلو تخلخال مخانو يزقلص بخل وغن مانشستر يونايتد بي اس جي نيبول بوغبا وسيلام نيمار كتبا نزحات تطلب نصيغاتهم بريال مدريد جوبين زلزلو بوغبا بزا فرنساويت عرموش غانتاون يهدن مهلاوي يزقلص أنغاريت جبتي نزمبابي حد بارو بزرة عتلو صوتاس جمر وانش أفريقيا أبزغ صلالو عبيتي هاجران هنتاتات نايز أهجور عوتي مزقبالوام أبالات مدب حد زغنا ديمقراطية ريبابليك كونغون أوغندان أب سرخبالوم ببريزيدنتوم موسوليني ناي أجوخم ملخت استقبلوا أوغنداوين كلت بارو تعويتهم نجبتي أخذت لهم دما أب قدامي درجة كوفي لمالهم أبالات مدب كلتا أبزا كايرو صوتا حساب حجي نايز ودر زبلت صوتا زرايا هاجران غانتاتات جينين ماراغاسكارن بمعرنت بي كلتا بخلتين تفرالين بسوبر إيجلز سلل نيجيريا دما نبوروندي حد بارو بمرتع نزم مدب كتمرحوكي إلى اللم هاجرات غانتا سينيغال نتانزانيا كلتا بارو بمرتع مساني كينيا بتماثل وتصيد كينيا زرتعت ألجيريا نمدب سلسة كتمرحوكي إلى اللم كاب زحيرو مدبات نايز ودر تدلادلن كاب زلوا أبالات مدب 4 بتي نزامبيان أيبوري كوستن حيزو نزات صوا زل على رينارد تلزلا موروكوم نناميبيا حد بارو بمرتع 3 سنة بمحز نتصوتا أيبوري كوستن دوب أفريقان تتصبلام زي خبركم تخطاتلتي يوتيوب channel سينما سمرم نمكتالكم إننا مسجنا نلوم معلتي أدالنا لكم زنبرنا سبورتاو تحسسات أبزازيمنا لنا أبقى علي بخالق حابريتات كساب نرخب نخولنا ببزلنايو سلام انتعنان